نزل نجار زي እግዚአብሔር ጥራሕ ሃንድል ዝገብሮ ክብርና አምላኽ ይኹን ንምንታይ አምጪዎ ኣሎ ማዓስዩት ነገር ክውዳዕ ንኽንዲ ምንታይ ግዜዮም ኣብዚ ምድር መፅዮም ዘለው አምላኽ ጥራሕ ይፈልጥ ንምንታይዮም መፅዮም ሓንቲ ነገር አረጋጊፀ ዝነግረኩም ግን ንኽብራ አምላኽ እዮም መፅዮም ሕጂ ኩሉ ነገር ከምቲ ዝሓሰብካዮ ስለ ዘይኮነ ኦቲዝም ዝሓዞም ቆልዑት ኖርማል ክትገብሮም እግዚአብሔር ክፍውሶም ይኽእል እዩ እግዚአብሔር ብዝሓለፈ ዘመን ፈዊስዎም ኣሎ ሪኢና ኣለና ዲዳ ክዛረቡ ኩሉ ነገር ሪኢና ኣለና ግን ንኽንዲ ምንታይ ግዜ መፅኦም ኣለዉ ፍታ ቤት ወይ ነታ ቤት እግዚአብሔር ሸክ ዝገብራ ዘሎ